በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትና ይኹን። እግዚአብሔር አምላኽና በብዘለናዮ ሰላምን ጥዕናን ፍቅርን ክበና ናይ እግዚአብሔር አምላኽና ሰናይ ቅዱስ ፈቃድ ይኹን። እንኳዕ ናብዚ ክቡር ዕለት ናይ ሆሳዕና ብሰላም አብፅሐና። ከም ፈቃድ እግዚአብሔር በቲ እግዚአብሔር አዳሊና ዘሎ ሰዓት ብዛዕባ ሆሳዕና ክንመሃር ኢና እሞ እግዚአብሔር ንኩላትና ምስጢሩ ይግለጸልና። ነዚ ኃይል ቃል ዝንረኽቦ ኣብ ወንጌል ማቴዎስ ምዕራፍ 21 ካብ ፍቕዲ 1 ክሳብ 11 ዘሎ ኃይል ቃል እዩ። ካብ ፍቕዲ 2 ከምዚ ይብለና፣ ኣብ ቅድሚኹም ናብ ዘላ ዓዲ ኺዱ ብኡንብኡ እስርቲ ኣድጊ ምስ ዒላኣ ክትረኽቡ ኢኹም፣ ፈቲሕኩም ከዓ ኣምጽኡለይ። ዝኾነ ሰብ ሓደ ነገር እንተበለኩም ጎይታ ይደልዮም ኣሎ በሉ፣ ብኡንብኡ ድማ ክሰዶም እዩ በሎም ይብለና። እዚ ጎይታናን ኣምላኽናን ኢየሱስ ክርስቶስ ካብ ሃዋርያት ክልተ ልኢኹ ክዛረቦም ከሎ ኃይል ቃል እዩ። ስለዚ ስድራ እግዚአብሔር ኣብ ሰዓት እዚ ጎይታናን ኣምላኽናን ኢየሱስ ክርስቶስ በዚ ዕለት ንዝክሮ ብክብሪ ናብ ቤት መቅደስ ብክብሪ ናብ ኢየሩሳሌም ሆሳዕና ወዲ ዳዊት እቲ ብስም እግዚአብሔር ዝመጽእ ብሩኽ ይኹን እናተባሃለ ብክብሪ ዝኣተወሉ እዩ። ስለዚ ሆሳዕና ንወዲ ዳዊት ክብሉ ከለው ንሱ እቲ ብነቢያት ተነቢዮምሉ ዝነበሩ ንሱ ክውለድ እዩ ከድሕነና እንዳተባሃለ ዝመስከሩሉ እዩ። ስለዚ ነዚ ኃይል ቃል እውን ኣብ ትንቢተ ዘካርያስ ምዕራፍ 9 ፍቅዲ 9 ከምዚ ይብለና፣ ኣንቲ ጓል ጽዮን ኣዝዪ ክትሓጎሲ፣ ኣንቲ ጓል ኢየሩሳሌም እልል በሊ፣ እንሆ ንጉስኪ ንሱ ጻድቕ መድሕን ትሑትን እዩ፣ ኣብ ኣድጊ ኣብ ጻዕቢ ኣድጊ ተወጢሑ ናባኺ ይመጽእ ኣሎ ዝብል ኣቐዲሞ ቦና ነቢ ዘካርያስ ብትንቢት እግዚአብሔር ኣዛሪብዎ ነይሩ። እዚ ጥራይ እውን ኣይኮነን፣ እቲ ብስም እግዚአብሔር ዝመጽእ ብሩኽ ይኹን ይብለና። ነዚ ከዓ ጎይታናን ኣምላኽናን ኢየሱስ ክርስቶስ ንዓና ንምድሓን ብፍቓድ ኣቦኡን ብፍቓዱን ብፍቓድ መንፈስ ቅዱስን ንዓና ንምድሓን ንህይወትና ቤዛ ንክኸውን ዝመጸ ወዲ ህያው እግዚአብሔር ወልዲ ኢየሱስ ክርስቶስ ምዃኑ የረዳእና። ስለዚ ኣብዚ ኃይል ቃል እዚ ክሳብ ፍቕዲ 11 ዘሎ ንምሃሮ 10 ነጥብታት ብዛዕባ እዚ ክንምሃር ኢና። ኣብዚ ኃይል ቃል እዚ ተቐዳሚት ንሪኣ እቶም ክልተ እንስሳታት ኣድግን ጻዕብን ዕልን ዝብል እዩ። ስለዚ እቲ ኣድጊ ንህዝቢ ኣይሁድ እስራኤል ትውክል ወይ ከዓ ትምሰለልና። ንሳቶም ብሕጊ ኦሪት ተመሪሖም ጸር ሕጊ ተሰኪሞም ዝነበሩ እዮም። ከምቲ ኣድጊ ጸሩ ትጸውር ንሳቶም ድማ ጸር ሕጊ ኦሪት ተሰኪሞም ይነብሩ ነበሩ። እታ ጻዕቢ ተባሂላ ዘላ ድማ ብኣሕዛብ ትምሰለልና። ንሳቶም ክሳዕ ሽዑ ብሕጊ ኣምላኽ ዘይተገዙ ሕጊ ዘይነበሮም ንኣሕዛብ የመልክት። ማንም ይብል ዘይተቐመጠሉ ምዃኑ ድማ ኣጋንንቲ ዝሰፈሩሉን ዝጋብኡልን ኣብ ልዕሊኦም ዝሰልጠኑለን ዝነበሩ ህዝቢ ምዃኖም የርእየና። ካልኣይ እንተሪኢና ተኣሲሮም ክትረኽብዎም ኢኹም ዝብል ኃይል ቃል እዩ። ኣይሁድ ብሕጊ ኦሪት ብትእዛዝ ኦሪት ተኣሲሮም ከም ዝነበሩ፣ ኣሕዛብ ብመገዲ ሓጢኣትን ብኣምልኾ ጣዖታትን ተኣሲሮም ከም ዝነበሩ ይነግረና። ክልቲኦም ወገን ኣይሁድን ኣሕዛብን ከምቲ ኣድግን ዕሉኣን ዝበለና ኣብ ትሕቲ ስልጣን ዲያብሎስ ተኣሲሮም ስለ ዝነበሩ ጎይታ ናብ ዓለም ዝመፀ ነዚ ማእሰርቲ እዚ ንምፍታሕ ካብ ባርነት ዲያብሎስ ሓራ ንምውፃእ ምዃኑ የመልክተና። ኣብ ሳልሳይ እንተሪኢና ፈቲሕኩም ኣምጽኡለይ በሎም። ጎይታና በዓሉ ክፈትሖም ይኽእል እንዳሃለወ ጎይታናን ኣምላኽና ኢየሱስ ክርስቶስ ኩሉ ዝኽእል ኣምላኽ እዩ ነይሩ። ንሱ ግና ኣብዚ ኃይል ቃል እዚ እንታይ ይብለና? ግናኸ ነቶም ክልተ ደቂ መዛሙርቲ ሃዋርያት ፈቲሕኩም ድማ ኣምጽኡለይ በሎም። እዚ ድማ ስልጣነ ክህነት ናይ ምእሳርን ናይ ምፍታሕን ንሃዋርያትን ከምኡ ከዓ ኣሰር ሃዋርያት ዝስዕቡ ካህናት ኣቦታትና ንክህብ ወይ ከዓ ስልጣን ከም ዝሃበ የመልክተና። ከምቲ ሃዋርያት ነቶም እንስሳታት ፈቲሖም ናብ ክርስቶስ ዘምጽዎም፣ ካህናት ድማ ብምስጢረ ንስሓን ብትምህርትን ንደቂ ሰባት ካብ ማእሰርቲ ሓጢኣት ፈቲሖም ናብ መንግስቲ ሰማያት የቕርብዎም ወይ ከዓ ናብ እግዚአብሔር ከም ዘቐርብዎም የረዳእና። ኣብቲ ረብዓይ እንተሪኢና ኣብ መንጽርኩም ዘላ ዓዲ ኪዱ በሎም። እዚ ከዓ እንታይ የመልክተልና? እቲ ዋና ብኡንብኡ ምፍቃድ እዩ። ጎይታና ፈጣሪ ኩሉ ፍጥረት ምዃኑን ልቢ ሰባት ኢሉ ናብ ምእዛዝ ክመልስ ከም ዝኽእልን የርእየና። ጎይታና ይደልዮም እዩ ማለት ከዓ ንጠቕሚ ጎይታ ዘይኮነሲ ንደቂ ሰባት ንምጥቃም ካብ ማእሰርቲ ሓጢኣት ናብ ናጽነት ንኸውፃአና ፍቃዱን ድልየቱን ከም ዝኾነ ይገልጸልና። ከምቲ ጎይታ ኣብ ወንጌል ማርቆስ ምዕራፍ 2 ፍቅዲ 19 እንታይ ይብለና? ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም፣ ኣነ ንሓጣን ክጽውዕ እምበር ንጻድቃን ክጽውዕ ኣይመጻኹን ከም ዝብለና ስድራ እግዚአብሔር። ስለዚ ኣብ መበል 6 እውን እንተሪኢና እንታይ እዩ? ጎይታ ስለምንታይ ኣብ ልዕሊ ኣድጊ ተወጢሑ ነቶም ክሳብ ሽዑ
بحاتيات وديقم زنبرو أحزاب بوانجيلا بيلو كبارنت كمزغوزهم نساتم دما نغويتا نغال أملاخ نمسفح دلوات مخانوم يملكتنا شوعين ترينا دك مزامرتو لبسي زنصفو لمخنياتن تاينتيلنا دك مزامرتو لبسهم عبل علقتهم انسساتات منصافهم نغويتا كم نغوسن أملاخن مقبالهم يري حواريات نهزبن أحزابن قدمنا بغويتانا مقرابهم بتمرت وانجيل كم سلطنوهم منفساو لبسي كم زلبسوهم يملكتنا مستيرة اللبستات نطوم انسساتات كم زصبغلهم تمرت وانجيل دما ننفس سب بصباغه سنه مغبار قدسنان يسلمنا مبلش عمنا انترينا اتهزبي لبسو ام منقد منصاف مخنيات دما كاب لومي ندحر نسغاو فتوتنان تمنيتنان اب تحت اجري كريستوس امبيرنا يلنا قبلي نرئسخا تحت مبال لبسخا منصاف فصم تجزأنتن تحتنان يملكتلنا نحنا اين نقسن نسخا نغزبل ترجمون توساقي يهبنا مبل تشعي انترينا هزبي سيه محازو مستيرنا يزدما چنافر سيان اولعن ملكت عوتيو غويتا نموتن نسيطانن كمز سعارم يملكت اولع ملكت سلامن محرتني غويتا ناب عالم زمصه سلام نمسفانن محرت نمهابن مخانو دما يرينا كمتي چنافر كاب اوم زقرص ات هزب دما كاب ارغيت ግብረ ኃጢአት ናብሮኦም ተቆሪጾም ፍረ ሃይማኖት ከም ዘقربو يملكتنا እቲ መበል 10 እንተሪና ድማ እቶም ቅድሚን ድሕሪኡን ዝኸዱ ዝነበሩ ህዝቢ እንታይ መሰሉ እንተልና ንሳቶም ቶም ቅድሚኡን ዝኸዱ ዝነበሩ ነቶም ቅድሚ ኢየሱስ ክርስቶስ ልደት ዝነበሩ ነቢያት ብትንቢት ተነበይዎ የመልክተልና ድሕሮም ዝኸዱ ድማ ነቶም ድሕሪ ዝኸዱ ዝነበሩ ድማ ነቶም ድሕሪ ትንሳኤኡ ዝመጹ ሐዋርያትን ኩሎም ቅዱሳን ሐዋርያትን ኩሎም ሰዓብቲ ሐዋርያት ክርስቲያንን የመልክተና مستير بحادنات محبارم دما كلتيم وغانات نايبلين حدشن بحادة صمدي هوسانا مبالم غويتا نخلتي موائل زت عارقن نايبلين حدشن املاخ مخانو يرينا صدراك زابير غويتانا يسوع كريستوس نزي مستير زي نحواريات زنغره نزي مستير زي نحواريات زستمهاري سلازي كابزني انتاي نمهار انتلنا انا نسخو من دما كان فعل زابير انت تمالالسنا لبنا منصف انتنصفنا له منصفنا نسحا منصفنا እግዚአብሔር ጣዓሳ መንصፍና በእግዚአብሔር መምላስ ልብና ተስተምሄርና ኣብ ቅድመ እግዚአብሔር አምላካ በስጋው ደሙ ኣብ ውሽጥና ይሐድር ከምቲ ኣብ ወንጌል ዮሐንስ ምዕራፍ 6 ፍቅዲ 54 ዝበሎ እንታይሉ ስጋይ ዝበልዕ ደመይ ሰቲ ኣነብኡ ነበር ንስኻ ኣባይ ነበር ስጋይ ዝበልዕ ደመይ ሰቲ ናይ ዘላለም ህይወት አለው ይብለና ስለዚ ኣነንስኹም እንደማ ከም ፈቃድ እግዚአብሔር ኮይና ኣብ ቅድመ እግዚአብሔር ክንመላለስ እግዚአብሔር ዝደለ ህይወት ኣብ ህይወትና እንታዩ ኢልና ነቲ እግዚአብሔር ዝኣዘዘና ትእዛዛት ፈጺምና ኣብ ቅድሚ እግዚአብሔር ቁብል ህይወት ሒዝና ነታ ተስፋ መንግስት ሰማያት ክንወርስ አምላከ ቅዱሳን ብቸርነቱ ይደግፈና ዝምሃረና እግዚአብሔር ክብርን ምስጋና ንዕይኹኖ ኣብ ቀጻሊ ብኻልእ ትምህርቲ ክሳብ ንራኸብ በብዘለናዮ እግዚአብሔር አምላኽና ሰላምን ፍቅርን ቅሰናትን ይዓድለና ወስብሃት ለእግዚአብሔር